ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ሰላም ክትኮኑ ተስፋ ይገብር። ብሓንሳብ ከዓ እዚኣ ከነዳልዋ ኢና፣ ከመይ ምዃና ከዓ ክንሪኣ ኢና ማለት እዩ። ኣዝያ ጥዕምቲ እያ። ተደሊኻ ኣብ ቁርሲ ቡን ትኣቱ፣ ተደሊኻ ኣብ ጣዕሚ ትኣቱ፣ ተደሊኻ ደገ ሒዝካያ ክትወፅእ ትኽእል ማለት እዩ። ኣዝዩ ቀሊልን ጥዕናውን ዝኾነ እዩ። ምሳይ ሓቢርኩም ክትሰርሑ ከዓ ተስፋ ይገብር። ሕራይ በሉ። ሰላም ሰላም ክቡራት ተኸታተልተይ፣ ሕጂ ከዓ ብሓደ ወይ ናይ ጣዕመት ዝኸውን ወይ ባኒ ክንሰርሕ ኢና ማለት እዩ። ንቆልዑ ክኸውነና ክእል፣ ደገ ክንወፅእ ከለና ክኾነና ክእል፣ ምስ ቁርሲ እውን ክንጥቀመሉ ንኽእል፣ ምስ ኩሉ ማለት እዩ። ኣፕል፣ ሽኮር ድንሽ ወይ ዙስ ካርቶፍል ማለት እዩ። ካሮት ከዓ፣ ካሮት ሕጂ ናተይ ኣብ ፍሪጅ ስለ ዘሎ ናይ ፍሪጅ መቲረ ኣብኡ ዘቐመጥኩዎ እየ ክጥቀም ማለት እዩ። ብዝያዳ ግን ንሕና ዋላ ፍሬሽ ተሊና ክንጥቀም ንኽእል ኢና። ኣነ ግን ኣብ ፍሪጅ ኣቐሚጠ የቐንየ ማለት እዩ። በዚኣ ከዓ ማለት ዘናይ ክሰርሐ እዚአን ካሊአን፣ እዚአን ከ ካሊአን ማለት እዩ። እዚአን መቲረ ማይ ውዑይ ሸኽሸኽ ኣቢለ ኣብ ድስቲ ክስኩተ። ኣነ ሓያለ እየ መቲረ ጸኒሐ፣ ኣብ ድስተይ ገይረ እየ ጸኒሐ ማለት እዩ። ከርእየኩም ጥራይ ኢለ እየ ነቲ ማለት ዘናይ። ብማይ ውዑይ ሸኽሸኽ ዝበለ ኣብዚ ሰኽቲተዮ ኣለኹ። ነዚ ከዓ ንቐርፎ ቀሪፍና መቲርና ኣብ ማሽን ክንጥሕኖ ኢና ወይ ከዓኒ ኣብ መፋሕፍሒ። ኣነ ግን ኣብ ማሽን እየ ዝጥሕኖ ማለት እዩ። እዚ ብዙሕ ሓዊ ኣየድልዮን እዩ። ቁሩብተይ ጥራይ ጥሉቅ ጥሉቅ ቁሩብተይ ፀብሒ ገድፈ እየ ማለት እዩ። ከምዚ ጌርና ናብዚ ማሽን ኣውፂእና ክንጥሕኖ ኢና ሕጂ። ሕጂ ሽጉርቲ ኣብዚኣ ይቆሉ ኣለኹ። እዚኣ ከምዚኣ ገይረ ጢሕነ ኣብዚኣ ገይረያ ኣለኹ። ፃዕዳ ሽጉርቲ ቀሪበ ኣለኹ። ፃዕዳ ሽጉርቲ፣ ጨው፣ ሸውዓተ ቅመማት፣ ዘይቲ፣ ራፒስ ኦይል ክጥቀም እየ ኣነ ሕጂ። ግን ሓዊ ምህራም ኣየድልዮን እዩ። ኣብኡ ከሎ ብፍላይ ዘይቲ ሓዊ ክህረም የብሉን ማለት እዩ። እቲ እውን ሓዊ ክህረም ስለ ዘይብሉ ኣብኣ ከለና ቀልጢፍና ሕውስ ሕውስ ኣቢልና ክንውርዳ ኢና። ዘይቲ ገይረ ኣለኹ። ኣብኣ ከለና ከዓ ነዚኣ ፃዕዳ ሽጉርቲ ነእትዋ። ከምዚኣ ገይረ ሓዋዊሰ ኣዳዊሰ ኣለኹ። ቁሩብተይ ክሳብ ድማ ኣቢለ ጨው ዓቐንና ንገብር ማለት እዩ። ኣነ ካብዚኣ ሸውዓተ ቅመማት ተጠቒመ ኣለኹ። ቁሩብተይ እየ ከጽንሓ፣ ካብ 2 ደቂቕ ክሳብ 3 ደቂቕ። እዚ ነዚ ይመስል። ካብዚኣ በርበረ ጸሊም ካብ ቁሩብተይ ገይረሉ ማለት እዩ። ምስ ወድአ ናይ እንደሊ ተኾይንና ግን ክንገድፎ ንኽእል ኢና ማለት እዩ። እዚ ነዚ ይመስል። ከምዚኣ ገይርና እዚ ምስ ቅጫ ክንበልዖ ንኽእል ኢና፣ ምስ ባኒ ክንበልዖ ንኽእል ኢና። ብጣዕሚ ግን ምስ ቅጫ ኢና ንፈትዎ ንሕና። ቅጫ ጌርና ንበልዖ ማለት እዩ። ብዝያዳ ከርእየክን ክፍትን እየ ማለት እዩ። ሕጂ ከዓ ናብዚኣ ክንከይድ ኢና። እዚ ኣፕል፣ ሽኮር ድንሽ፣ ካሮት ጢሕነዮ ማለት እዩ። ከምቲ ኣቐዲመ ዘርኣኹኩም ብሓንሳብ ገይረ ኣብ ማሽን ጢሕነዮ ወይ ከዓ ክንፍሕፍሖ ከዓ ንኽእል ኢና። ኣነ ግን ጢሕነዮ። ዓቐን ግን ባዕልና ብልሲ ኣለና። ኣነ ብዙሕ ክሰርሕ ስለ ዝደለኹ ኣብዚሐዮ ኣለኹ ማለት እዩ። ግን ፍርቂ ኣፕል፣ ሓንቲ ካሮት፣ ፍርቂ ድንሽ ጌርና ከዓ ክንገብር ንኽእል ኢና ማለት እዩ። ድሕሪ ንእሽተይ ተደሊና። ሕጂ ነዚ እንታይ እየ ክውስኸሉ? ቤኪንግ ፓውደር፣ ኣብዚ ሰሊጥ ኣለና፣ ዓቐንና ሰሊጥ ክንገብር ኢና። ኣብዚ ከዓ ድንኩል ሚልክ፣ ጸሊም ሕሩጭ ኣለና ማለት እዩ። ኣነ ፃዕዳ ጣፍ ስለ ዘይብለይ እምበር ጣፍ ይጥቀም እየ ማለት እዩ። ብዝያዳ ንሕና ከምቲ ደድልየና ማለት እዩ። ንኣብነት ከምዚ ግሉተን ፍራይ ንደሊ ተኮይንና ግድን ጣፍ ክንገብር ኣለና። ዋላ እዚ ሃፋ ፍሎኮ ወይ ከዓ ኣጃ ከዓኒ ግሉተን ፍራይ ክንገብሮ ንኽእል ኢና ማለት እዩ። ኣነ ከምኡ ጥቀም ማለት እዩ። ኣብ ሬቤ ክንረኽቦ ንኽእል ኢና፣ ኣብ DM ክንረኽቦ ንኽእል ኢና፣ ኣብ ድላይና ክንረኽቦ ንኽእል ኢና ማለት እዩ። ብዝያዳ ከምቲ ንዓና ዘድልየና፣ ከምቲ ንዓና ደይ ንደልዮ ተኮይንና ከዓ ካልእ ንቕይር ማለት እዩ። ሕሩጭ ሕጂ ክንገብረሉ ኢና። ሰሊጥ ከምቲ ዓቐንና ንገብር ንኽእል ኢና። ኣነ ከምዚ ገይረ ኣለኹ። ሃፋ ፍሎኮ ከዓ ከምዚ ገይረሉ ኣለኹ ማለት እዩ። ጨው ከዓ ብውሑድ ዓቐን ክንጥቀም ንኽእል ኢና ማለት እዩ። ዋላ እውን ክንገድፎ ንኽእል። እዚ ቤኪንግ ፓውደር ንባዕሉ ጨዋም ይገብሮ እዩ ማለት እዩ። ሕሩጭ ከዓ ከምዚ ገይረ ይገብረሉ ኣለኹ ማለት እዩ። ተነፊናዮ ከዓ ፅቡቕ። ኣነ ግን ብሓንቲ ኢደይ ስለ ዝኾንኩ ቁርጢ እየ ዝዓመኒ። ቤኪንግ ፓውደር ከዓ ፍርቂ ገይረያ ማለት እዩ። ኩላ ኣይገበርኩዋን። ከምዚኣ ትመስል። ነዚኣ ከዳውሳ እየ። ሕጂ ከምዚ ገይረ ኣዳዊሰዮ ኣለኹ። ሕጂ ዘይቲ ስብሒ ስለ ዘድልዮ ዘይቲ ክገብረሉ እየ ማለት እዩ። ብዓቐንና ከም ዓቐን ሲምት ከዓ ክገብረሉ እየ። ሲምት ከዓኒ ብጣዕሚ ጥዑም ጨና የጭንዎ። ንሓንጎልና ከዓ እዚ ፅቡቕ እዩ። ኣብ ዝኾነ ክነእትወሉ ንኽእል ኢና ማለት እዩ። ብፍላይ ንቆልዑ ኣዝዩ ፅቡቕ። ነዳውሶ። ምስ ኣዳወስናዮ እቲ ዘይትን እቲ ሲምትን፣ ኣነ ኣብ ኣዳዊሰዮ ኣብ ከምዚ ገይረ ስለ ዝሰጠጥክዎ ቁርብተይ ካብቲ ናተይ መትሓዚ ግጅፍ ኢሉ ኣሎ ቁርብተይ ማለት እዩ። ከምዚ ክንገብሮ ንኽእል ኢና፣ ወይ እውን ከምዚ ኣኽብብ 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 እናበልና ክንሰርሖ ንኽእል ኢና። ዲዛይን ከም ደስ ዝበለና ንዓና ማለት እዩ። ከምዚ ገይረ ግን ሰይጠዮ ኣለኹ። ሕጂ ሰሊጥ ቁርብተይ ክነስንሰሉ እየ ብላዕሊ ማለት እዩ። ከምዚ ገይረ ምስ ገበርኩሉ ስቕጥ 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 ነብሎ ማለት እዩ። ምእንታን እቲ ምስቲ ክተሓሓዝ ምእንታን ከምዚ ጌርና ንስቕጦ ኣለና ማለት እዩ። ድሕሪ በይኑ እንተኾይኑ እቲ ሰሊጥ ፈይፈይ ኢሉ በይኑ ክሓርር እዩ ወይ ከዓ በይኑ ክፍለ እዩ ማለት እዩ። እንተሰቒጥናዮ ግን፣ ከምዚ ጌርና እንተሰቒጥናዮ ግን ምስኡ ክላጋገብ እዩ ማለት እዩ። ሕጂ ኣቐዲመ ዘይሓበርኩ፣ 180 ኦፈና ክንውልዓ ኣለና ወይ ከዓ ኡተና ወሊዕናያ ክንፀንሕ ኣለና ማለት እዩ። ንሕና እንዳሰራሕና ከለና ረሲነልና ክፀንሕ ምእንታን፣ ቤኪንግ ፓውደር ስለ ዘለዎ ቀልጢፍና ክነእትዎ። ሕጂ ክእትዎ እየ ኣነ። ሕጂ ምስ ወፀት ነዚኣ ትመስል ማለት እዩ። ኣብዚ ወሰነ ወሰን እንሀለ ቁርብተይ ልዕሊ እቲ ስታይ ስለ ዝነበረ ቁርብተይ ሕረር ሕረር ዝበለ ይመስል ኣሎ። ግን ቀስ ጌርና ኢና ክነብስሎ ዘለና ማለት እዩ። ግዜ ይወስድ እዩ። ኩሉ ግዜ ክንከታተሎ ኣለና። ካብ 40 ደቂቕ ክሳብ 50 ደቂቕ ግን፣ ዋላ ነቲ ሓዊ ከነትሕቶ ንኽእል ኢና ማለት እዩ። ከምቲ ንሕና ዝኻሰስናዮ ወይ እውን ዝሰጠጥናዮ ተርጊድናዮ ብዙሕ ግዜ ከድልዮ እዩ። ተርቂቕናዮ ከዓ ቀልጢፉ ክውዳእልና ይኽእል እዩ ማለት እዩ፣ ወይ ክበስለልና ይኽእል እዩ። ሕጂ ናተይ ከምዚኣ ትመስል ማለት እዩ። ሕጂ ክንቆርጾ ኢና፣ ክንቆርጾ ኢና ክርእየኩም እየ። እቲ ናይ ወሰን ወሰን ምስ ቆረስክዎ ከምዚ ይመስል ማለት እዩ። በዚ ናይ ፒሳ ጌርና ክንቆርሶ ንኽእል ኢና። ሕጂ እውን ክቆርሶ እየ ማለት እዩ። ምስ ቆራረስናዮ ከዓ ከምዚ ይመስል። ዝደለናዮ ዓይነት ዲዛይን ጌርና ክንቆርሶ ንኽእል ኢና። ከምዚ ጌርና ክንቅርቦ ንኽእል ኢና። ንቁርሲ እውን ክንጥቀመሉ ንኽእል፣ ንደገ ክንጥቀመሉ ንኽእል፣ ደቅና ሒዝና ክንወፅእ ከለና ማለት እዩ። ዝኾነ ድምፂ እንተሰሚዕኹም ደቀይ ኣለዉ በዚ ጥቓይ ማለት እዩ። እዚ ከምዚ ገርና ክንቅርቦ ንኽእል ኢና፣ ዋላ ንደገ ክንወስዶ ንኽእል ኢና፣ ንጣዕመት ክንወስዶ ንኽእል ኢና። እቶም ቆልዑት ከዓ ብጣዕሚ ብጣዕሚ እዮም ዝፈትውዎ። ብዙሕ ሽኮር ክኾነ እውን እንድሕር ዘይተደሊናዮ፣ እዚ ሽኮር ስለ ዝጥዕም ኣብ ፍል እውን ከነጉድለሉ ንኽእል ኢና። ንቆላውዑ ግን ካብ ካልእ ሽኮራዊ ንህቦም፣ ከምዚ እውን ክንህቦም ንኽእል ኢና። ኣዝዩ ተመራፂ ዝኾነ እዩ ማለት እዩ። ብጣዕሚ እዩ ምቁር። እዞም ቆላውዑ ከዓ ከምዚ ፍልይ ዝበለ ዓይነት ዋላ ንዓና ማለት እዩ። ብጣዕሚ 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 ጥዑም እዩ። ጌርክን ፈቲንክን ገራኒ።